إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ንሎሚ ነድህበሉ ርእስቲ ኣብ ህሉው ኩነታት ኤርትራን ከባቢናን ዝምልከት እዩ። ብሓፈሽኡ ኩነታት ቀርኒ ኣፍሪቃ ብሓፈሻ፣ ኩነታት ኤርትራ ከኣ ብፍላይ ኣንፈቱ ቁሩብ ጽልግልግ ኣብ ዝበለሉ እዋን ብዙሕ ሰብ ተሻቒሉ ይርከብ ኣሎ። ኣብ መንጎ ኤርትራውያን ነንሕድሕዶም ኢሂን ምሂን ዝበሃልሉ ዘለዉ ጉዳይ ከኣ ዕድል ኤርትራ ከ ሕጂ ናበይ እዩ? ዝበዝሑ ኤርትራውያን ብዝያዳ ከኣ ኤሊት ኤርትራውያን ኣስቂጦምሉ ዘለዉ እዋን ብዛዕባ ጉዳይ ኤርትራ ግን ካልኦት ክዛረቡን ዋጋ ዕዳጋ ክገብሩን ብብዝሒ ይረኣዩ ኣሎ እሞ ነዚ ብዝምልከት ብሓፈሽኡ ተራ ኤርትራውያን ኣብ ዘጋጢሙ ዘሎ ህሉው ኩነታት ርእይቶኣ ከተካፍለኒ ምሳይ ኣብ መስመር ቴሌፎን ዘላ ካብ ሕቡራት መንግስታት ኣሜሪካ ወይዘሮ ኤልሳ ኣማረ እያ። ወይዘሮ ኤልሳ የቐንየለይ፣ ክብረት ይሃበለይ። ከምዚ ክጠቕሶ ዝጸናሕኩ ከባቢና ይሕቆን ኣሎ፣ ይናወጽ ኣሎ። ብዝያዳ ኸኣ ዕድል ኤርትራ ናበይ ገጹ እዩ? እንታይ መጻኢ ዕድል ኤርትራን ኤርትራውያንን ንኹልና ድብዝዝ ኢልና ኣሎ እሞ ኣብኡ ተመርኲስኪ ሓሳብኪ ከተካፍልኒ ፍቓደኛ ኢኺ እሞ እንታይ ኢኺ ክትብሊ ትደልዪ? ፍትሒ ኣባል ማእከላይ ባይቶ ሓድነት ኤርትራውያን ንፍትሒ ኢኺ። ሕጂ ግን ንብዛዕባ እቲ ውድብኪ ደይኮነ ከም ሓንቲ ዜጋ፣ ከም ሓንቲ ኤርትራዊት ኣብዚ ዘሎ ህሉው ወጥሪ ኩነታት ከባቢና ትዕዝብትኺ መጀመርያ እንታይ እዩ? እወ፣ እቲ ትዕዝብቲ ያው ኩሉ ሰብ ከምቲ ዝርእዮ ኣብዚ ሕጂ ሰዓት እቲ ዝኸውን ዘሎ ኣብቲ ከባቢና ዳርጋ ናብ ኢንተርናሽናል ዓይነት እዩ ዝኸይድ ዘሎ እቲ ኩነታት ማለት እዩ። ንምንታይ ካልኦት ሓያላት መንግስታት ከማነይ ኣብቲ ጉዳይ ሲ ኢንቮልቭ ይገብራ ኣለዋ ማለት እዩ። ንሕና ከም ኤርትራውያን ግን እንታይ እዩ ዝግበር ዘሎ ውዕል፣ እንታይ እዩ ከማን ኣብ ዘይንፈልጠሉ ኣብ ሓደ ውልቀ መላኺ ኢና ወዲቕና ዘለና ማለት እዩ። ስለዚ ኣብዚ ጉዳይ እዚ ንሕና ከም ኤርትራውያን ሲ እንታይ እዩ እጃምና ክኸውን ዝግብኦ ኢለ ክሓስብ ከለኹ ብጣዕሚ ድሒርና ከም ዘለና ኢለ እየ ዝሓስብ ማለት እዩ። ኩለን ሃገራት ሲ ኣብ ረብሓ ስለ ዘለወን፣ በዓል ቱርኪ፣ ኢማራት ንኣብይ ክሕግዛ ከለዋ፣ ዋላ በዓል ቻይና ከይተረፋ ኢንቮልቭ ይገብራሉ ኣለዋ። ኣሜሪካ እውን ከምኡ። ንሕና ከም ኤርትራውያን ከ እቲ ኣብኡ ዝካየድ ዘሎ ሲ እንታይ ኣፍልጦ ኣለና? እንታይ እዩ ከ እጃምና እንድሕር ኢልካ ብጣዕሚ ይኸብደኒ ማለት እዩ። እንታይ እዩ ዝካየድ ዘሎ ኢለ ክሓስብ ከለኹ ሲ ብጣዕሚ እቲ ኩነታት ሲ ካብ ጸወታ ወጻኢ ኮይንና ኣለና ኢለ ይሓስብ ማለት እዩ። ስለዚ ተራናስ ክንገብር ኣለና እየ ክብል ዝደሊ። ፕረዚደንት ኢሳያስ ዝመርሖ እቲ ብኤርትራ ዘሎ ስርዓት ንጡፍ ተራ እዩ ዘለዎ ኣብዚ ከባቢ። ኤርትራውያን ተራና ንጻወት የለናን ክትብሊ ከለኽስ ነቲ ደንበ ተቃውሞ ማለትኪ ድዩ ወይዘሮ ኤልሳ? እወ፣ ማለት እቲ ስርዓት እኮ ነጊሩና እንድዩ። ነቲ ባዕሉ ዘዕነዎ ኢኮኖሚ ባዕሉ ኸዓ ይነግረና ኣሎ። ማለት ክንጸምም እንተዘይደሊና ሲ ባጽዕ ኣበይ ኣላ፣ ዓሰብ ኣበይ ኣላ፣ እንዳ ፍንጃል ኣበሎ፣ እንዳ ሞለቲ በሎ ኢሉ መሊሱ ይሓተና ኣሎ። ነቲ ባዕሉ ዘዕነዎ ኢኮኖሚ፣ ባዕላ ዘዕነዎ ኤርትራን ማለት እዩ። ስለዚ ይነግረና ኣሎ ማለት እዩ። እቲ ናይ መጨረሻ ንዕቐቱ ኣነ ዘሕዘነኒ ኣብ ዝሓለፈ ኢንተርቪው ሲ ኣብ ሱዳን ዝተኻየደ ሲ፣ ኣብ ሱዳን በቃ እቲ ህዝቢ መሪርዎ ሰላማዊ ሰልፊ ወፂኡ፣ ነቲ ወተሃደር ከዓ ተኩስ ኢሎሞ፣ እቲ ወተሃደር ከዓ ኣይትኩስን ኢሉ፣ እቲ ወተሃደር ከዓ ናብቲ ህዝቢ ወጊኑ፣ ከምኡ እዩ ከዓ ክኸውን ዘለዎ ኢሉ ማለት እዩ። ሕጂ እዚ ስርዓት እዚ ሲ፣ እዚ ኢሳያስ ዝበሃል ብሓደ ርእሲ እንዲና ንምራሕ ዘለና። ብዛዕባ ኣብ ኢትዮጵያ ዘሎ ወፅዓ ይዛረብ ኣሎ። ተጋሩ ኣብ ስልጣን ኣብ ዝነበሩሉ ግዜ ንኢትዮጵያውያን ተወፂዖም ገለ ኢሉ ይዛረብ ኣሎ። ኣብ ሱዳን እውን ከምኡ ወፅዓ ከም ዝነበረ እሞ ህዝቢ ምስ መረሮ ከም ዝወፀ ይዛረብ ኣሎ። ኤርትራውያን ከ ሰባት ኣይኮንኩም እንድዩ ዝብለና ዘሎ? ማለት ሕሉፍ ወፅዓ ከም ዘሎ ብቲ ዓዲ ንቡር ደይብሉ ኣገዛዝኣ ከም ዝገዝኣናስ ይፈልጥ እዩ ኖ? ማለት እንታይ ዓይነት ሜሴጅ እዩ ዘሕልፈልና ዘሎ እዚ ሰብ እዚ? ኤርትራዊ ሲ ዋላ እንተተወፃዕካ ዋላ 360 ቤት ማእሰርቲ ገይረ እንተቐተልኩኻ ገለሲ ሰብ ኣይኮንካን ንዓኻ ይግብኣካ ድዩ ዝብል ዘሎ? ነቶም ወተሃደራት ኤርትራ ኸ ኣብ ልዕሊ ህዝቦም ተኩሱ እንተተባሃሉ ይትኩሱ፣ እሰሩ እንተተባሃሉ ይኣስሩ፣ ግፈፉ እንተተባሃሉ ይገፉ። እንታይ ሜሴጅ የሕሊፉሎም ዘሎ እዚ ስርዓት እዚ? ሕጂ ከም ህዝቢ ሲ እንታይ እሞ ጽቡቕ ደይኮነ እንተዛሪቡ ንዕኡ ከም ጽቡቕ እንተጠቒስዎስ፣ እሞ ሰራዊት ኤርትራ ከኣ እሞ ንሕና እውን ኣይንትኩስን ንኽብሉ ዘተባብዕ መልእኽቲ ዶ ኣይኮነን ኣሕሊፉ? እንታይ ኮንኪ ጸሊእክያ እዛ መልእኽቲ እዚኣ? ኖ፣ ኣነ እቲ መሴጅ ሲ እንድሕር ብግቡእ ሰሚዖሞ እቲ ሰራዊትና ዋላ እቲ ህዝብና ጽቡቕ እንድዩ፣ ጽቡቕ መሴጅ እንዲ ኣሕሊፉ ዘሎ። ኣነ እኮ ከምኡ እየ ዝብል ዘለኹ። እንድሕር እቲ ከምኡ ኢሉ ክሕልፍ ከሎ ግን ይንዕቀና ኣሎ ማለት እዩ። እንድሕር ኣብ ከባቢ ሲ ሕማቕ መግዛእቲ ምስ መረሮስ ህዝቢ ወፂኡ ይብል ኣሎ። ንህዝብና ኸ እንተኮይኑ እዩ ካብቲ ሕሱም መግዛእትስ ክወፅእ ዘይክእል ዘሎ? ዋላ ነቲ ህዝብና ኸ ብወተሃደርን ብገለ እንደቐጥቅጦ ዘሎ ሲ፣ ብዛዕባ ናይ ጎረባብቲ መሰልን መግዛእትን ክዛረብ ከሎ ሲ፣ ብዛዕባ ህዝብና ኸ እዚ ሰብ እዚ እንታይ ኢሉ ይዛረብ ኣሎ? በቲ ሓደ ኣነ ክሪኦ ከለኹ፣ ብናተይ ከንብቦ ከለኹ፣ ኤርትራዊ ሰብ ኣይኮንካን፣ ንዓኻ መሰል ኣይግብኣካን እዩ፣ ዲሞክራሲ ይግብኣካን እዩ፣ እንተተጨፍጨፍካ ንቡር እዩ ይብለና ኣሎ ማለት እዩ። ነቲ ካልእ ጎረባብቲ ግን ሰባት ስለ ዝኾኑ፣ መሰሎም ዝተጋሃሰ፣ ሰላማዊ ወፂኦም ይብለና ኣሎ። ከምኡ ዓይነት ሜሴጅ ይሕሊፉለይ ንዓይ ክርድኣኒ ከሎ ማለት እዩ። ኣነ ከም ኣነ ክሰምዖ ከለኹ ግን፣ ወይ ከም ሓደ ናይ ወተሃደር ኤርትራ ኮይነ ክሰምዖ ከለኹ ግን፣ ኣእምሮይሲ ክሊክ ይገብር ኣሎ። ዋ፣ እንታይ ይብል ኣሎ እዚ ሰብ እዚ? ኣነ ኸ፣ ንሕና ኸ ከም ወተሃደራት እንታይ ክንገብር ይግብኣና ኢሉ ሕቶ ከለዓዕል ዝኽእል ማለት እዩ ኢለ እየ ዝሓስቦ ማለት እዩ። ሕጂ እቲ ኩነታት ኣነ ኣብዚ ሕጂ ሰዓት ካብ ኣብዚ ደንበ ፍትሒ እውን ዝሪኦ ዘለኹ፣ ኣክንዲ ቃልሱ፣ ንሕና፣ ኣነ ከንብቦ ከለኹ ካብ ናይ ተጋሩ ቃልሲ ናህና ዝቐለለ እዩ ኣብዚ ሕጂ ሰዓት ኢለ እየ ዝሓስቦ ኣነ። ብኸመይ እንተ ኢልክኒ ሓረጉ፣ እዚ ስርዓት እዚ ምእንቲ ጸይቂ ስርሑ እንድሕር ርኢኽዮ፣ እንዳጸበበ፣ እንዳጸበበ፣ ዝብላዕ እንዳበልዐ፣ ዝእሰር እንዳኣሰረ፣ ዝኣምኖ ሰብ ስኢኑ፣ ሕጂ ምስ ናይ ቻይና ስምምዕ ክገብር ከሎ እንድሕር ርኢኽዮ ሲ፣ የማነ ማንክን ዑስማን ሳልሕን ክልቲኦም እዮም ነይሮም ማለት እዩ። ሳልሳዮም ኢሳያስ። ሕጂ ረኣዮ፣ ማዕረ ክንደይ እንዳጸበበ ይመጽእ ኣሎ እዚ ስርዓት እዩ ዘርእየካ። በጻብዕቲ ዝቑጸሩ እዩ ተሓጺሩ ዘሎ እቲ ኩነታት። ሕጂ ነዞም በጻብዕቲ ዝቑጸሩ ኣሊና፣ እቲ ህዝቢ እውን ከም ህዝቢ ተላዒሉ ሲ ጥዕና ዘለዎ መንግስቲ ዝመጸሉ ክንገብር ሲ ዝቐለለ ቃልሲ እዩ ናትና። ሕጂ እቲ ደንበ ፍትሒ ግን እንድሕር ርኢኽዮ፣ ናቱ ቃልሲ ነዞም በጻብዕቲ ዝቑጸሩ ኣልጊሱ፣ ህዝቢ ክለዓል ኣጎሳጒሱ ሕቖ ክኾኖ፣ ነዚኦም ከመይ ገይሩ ከዓኒ ስጉምቲ ይወስደሎም፣ ነቲ ዝቐለለ ክንዲ ዝኣሊ ኣብ ጎረባብቲ ጽግዕተኛ ክኸውን ትርእዮ ማለት እዩ። ህዝቢ ኤርትራ ካብዛ መልእኽቲ ናይ ፕረዚደንት ኢሳያስ ዓባይ መልእኽቲ ተቐቢሉ ኣሎ። ህዝቢ እንተመሪርዎ ናዕቢ ከልዕል ፍትሓዊ ምዃኑ፣ እቶም ወታደራት ከኣ ኣብ ጎኒ እቲ ፍትሓዊ ሕቶ ጠጠው ክብሉ ከም ዘለዎም ባዕሉ ፕረዚደንት ኢሳያስ መልእኽቲ ኣሕሊፍሉ ኣሎ። ህዝቢ ኤርትራ እዚ መልእኽቲ እዚ ስቕ ኢሉ ሸለል ኢሉ ዝሰምዖ ኣይመስለንን። ልክዕ እዩ ማለት እዩ። እቲ ዝዓበየ ሕቶ ኮይኑ ዘሎ ግን ህዝቢ ኤርትራ ለውጢ ዘይምጽኣሉ ዘሎ ምኽንያት፣ ሕቶኡ ብሓባር ዘየልዕለሉ ዘሎ ምኽንያት ናይ ሓባር ዕላማ ስለ ዘይብሉ እዩ። ኣብ በበይኑ ኣጀንዳታት ተፈላልዩ ስለ ዘሎ እዩ። ስለዚ እስኺ ለውጢ ብኸመይ መገዲ ክመጽእ ኢልኪ ክትኣምኒ? ከምዚ ንሰምዖ ዘለና ብውሕዱ ክልተ ዓበይቲ መስመራት ኣሎ። ምስ ህወሓት ኮይኑ ለውጢ ከምጽእ ዝደሊ ኣሎ፣ ምስ ህግደፍ ኮይኑ ለውጢ ከምጽእ ዝደሊ ኣሎ፣ ኣብቲ መንጎ ከኣ ኣሎ። ምስ ክልቲኦም እውን ኣይከውን እየ ዝብል ኣሎ። ብዙሕ ዘስቀጠ ከኣ ኣሎ። ንስኺ ነየናይ መገዲ ክትኣምኒ? ኣነ ከም ኣነ እቲ ማለት ሲ ኩሉ ግዜ ናይ ጸላኤ ጸላኤ ኢለ እየ ዝኣምን ማለት እዩ። ነቲ ጸላኤ ኮይኑ ዘሎ ናይ ህወሓት ቃልሲ ነቲ ጸላኤ ዘዳኽም ስለ ዝኾነ ይድግፎ እየ ማለት እዩ። ግን ኩሉ ግዜ ናይ ዝኾነ ናይ ጎረቤት ቃልሲ ሓጋዚ እየ እምበር ናተይ ተካኢ ኣይኮነን። ተካኢ ክኸውን ኣይደልን እየ። ናይ ሃገረይ ጉዳይ ባዕለይ ክቕልሶ እየ ዝደሊ፣ ባዕለይ ክቃለሶ እየ ዝደሊ። ኣነ ከምኡ ኢለ እየ ዝኣምን። ዋላ እውን ከምቲ ኣቐዲመ ክብለኪ ዝጸናሕኩ፣ ንሕና ከም ተቓለስቲ ነብስና ቆጺርና እቲ ክንገብሮ ዝግብኣና ሰሚርና ክንገብሮ ስለ ዘይከኣልና፣ እቲ ህዝብና እውን ከምዚ ትብልዮ ዘለኺ ኢሳያስ ዓቢ መልእኽቲ እዩ ኣሕሊፉ ዘሎ። እቲ ሰራዊትን እቲ ህዝብን ብሓንሳብ ኮይኑ፣ ዋላ ነቲ ህዝቢ እውን ሕቖ ክንኮኖ ኣቲና፣ ብውሑድ ቁጽሪ እምበር መሬት ሓራ እንዳገበርካ ገለ ኣይኮነን ናትና ቃልስና። እቶም በጻብዕቲ ዝቑጸሩ እዮም እቶም ጸላእትና። ብድሕሪኡ ነቲ ሲስተም ራን ዝገብር ዘሎ ንዕኡ ኣልጊስካ፣ ቅዋማዊት ኤርትራ መስሪትካ ናይ ኩላህና መልሲ ኣብኡ እዩ ዝምለስ ማለት እዩ። እታ ቅዋማዊት ኤርትራ ማለት እዩ። ሕጂ ኣብ ድሕሪ እቲ ቅዋማዊት ኤርትራ ክትምልሶ ዝግባእ ሓደ ሓደ ሕቶታት ሕጂ እንዳልዓልካ ክንፈላለ ኣይግብኣናን እዩ ማለት እዩ። ከም ሓቂ ከኣ ኣብዚ ሕጂ ሰዓት እዚ፣ እዚ ስርዓት እዚ ኤርትራ ምሳይ ሒዘያ ክመውት እየ፣ ኩሉ ቀቲለዮ እየ፣ ሒዘያ ከኣ ክመውት እየ ኢሉ መሴጅ እንዳሕለፈልና፣ ከምዚ ትብልዮ ዘለኺ እንዳሕለፈልና ከሎ፣ እቲ ስቕታና ብጣዕሚ እዩ ዝገርመኒ ዘሎ ማለት እዩ። ምንታይ ኢና ስቕ ኢልና ዘለና? ንምንታይ ኢና ኣብቲ ዓቢ ለውጢ ኣብቲ ቀርኒ ኣፍሪካ ዝካየድ ከም ዘሎስ ኣትሊስት ምስቲ ሓደ ክንስለፍ ክንክእል ኣለና ኢለ ይኣምን እየ ማለት እዩ። ድሕር ርኢኽዮ ግብፂ፣ ሱዳን፣ ትግራይ ኣብ ሓደ ሰልፊ ኣለዋ። በቲ ሓደ ወገን ከዓ እዚ ህግደፍ፣ ኣብይ፣ ኢማራት፣ በዓል ቱርኪ ዘለዎ ከዓ በቲ ሓደ ኣለዉ ማለት እዩ። ስለዚ ንሕና ከማን ኣትሊስት ኣብቲ ሓደ ሓይሊ፣ ኣብ ክልተ ሓይሊ ኣሰላልፋ ዘሎ ኣብቲ ሓደ ሓይሊ ከም ደንበ ፍትሒ ኮይና ክንርከብ ክንክእል ኣለና። ኤርትራውያን ዝበሃል ምሻለ። ኣበይ ማለት እዩ ሓደ ሓይሊ? ኣብ ሓዲኡ ክንኣቱ ኣለና ትብሉ ኣለኹም እሞ መሴናይ ደንበ ክኸውን ኣለዎ ምስቲ ናይ ህወሓት ማለት ድዩ? ክኸውን ኣሎ። ኤግዛክትሊ ማለት ንሕና ምስቲኦም እንተደለና እውን ክንከውን ኣይክንኽእልን እንዲና። እሳቶም ምስቲ ፀላኢና ዝበሃል ዓድና ገቢቱ ዝኸይድ ዘሎ ምስኦም እንድዮም ዘለዉ፣ ምስኦም ክኽወን ኣይከኣልን እዩ። እንተተኻኢሉ ዲፕሎማሲ ምስራሕ ኣድላይ እዩ፣ ግን ንሕና ምስቲ ሓደ ኣሰላልፋ ኢና ክንከውን ዘለና ማለት እዩ። ኣብኡ ግን ከም ኤርትራውያን ቦታ ክህልወና ይግባእ እዩ ማለት እየ። ናይቲ ሓደ ተደራቢ ኮይንና ደይኮነ ወይ ህወሓት ምስ ተዓወተት ወይ ኣብ ልዕሊ ህወሓት ከምዚ ገለ ደይኮነ፣ ናህና ኤርትራውያን ደለይቲ ፍትሒ ዝበሃል ቦታ ክህልወናስ ኣለዎ ኢለ እየ ዝኣምን ማለት እዩ። ነቲ ለውጢ እውን ካብ ተደረብቲ ኮይንና ንሓስብሲ ንዓና ምእንቲ ርእሱ ምእንቲ ፀይቂ ኣካይድኡ እዚ ስርዓት እዚ ኣብ ኣጻብዕቲ ዝቁጸሩ ወዲቁ ስለ ዘሎ ቃልስና ብግቡእ እንድሕር ቀሊስናዮስ እቲ ዝቐለለ ቃልሲ እዩ፣ ንህዝቢ ከም ዝለዓዓል ክንገብር በሃሊት እየ ማለት እዩ። ስለዚ እቲ ኣነ ሓደ መልእኽቲ ክሕልፍ ዝኽእል ዝደሊ ብፍላይ ኣብዛ ሕጂ ሰዓት ከስምረላ ዝደሊ ኣነ ምሁራት ኤርትራውያን እቲ ኤሊት ዝበሃል ኤርትራዊ ሓደ ሓደ ምትእኽኻባት ይገብሩ ኣለዉ። ሕጂ ጽቡቕ ናይ ተጋደልቲ ህዝባዊ ግንባር ዝነበሩ ይተኣኻኸቡ ኣለዉ። ማለት ሲ ንእሾኽ ሲ ብእሾኽ ኢኻ ነቒስካ ተውፃ። እቲ ተጋዳላይ ህዝባዊ ግንባር ሲ ነዚ ስርዓት እዚ እሱ እዩ ዝፈልጦ ማለት እዩ። ኣበይ እቲ ናቱ ዊክነስ ኣበይ እዩ ናቱ ስትሬንገስ ሲ እሱ እዩ ዝፈልጦ ማለት እዩ። በቲ ዊኩ ገይሩ ክኣቱ ወይ ከዓኒ ብፆቶም ኣለዉ ኖ መጋድልቶም ክስታይ ከዓ ፅልዋ ከዓ ክህልዎ ይኽእል እዩ። እቲ ናቶም ምልዕዓል ሲ ነቲ ውሽጢ ዘሎ ተጋደልቲ ህዝባዊ ግንባር ሲ ከለዓዕል ይኽእል ኢለ ይኣምን ማለት እዩ። ፅቡቕ ተበግሶ ኣሎ ማለት እዩ። ብፅቡቅ ክኸይድ ከዓ ተስፋ ገብር ማለት እዩ። ስለዚ ንሕናስ እቲ ውሽጣዊ ቃልስና ክንገብርን እቲ ዲፕሎማሲ ከዓ እቲ ምሁር ዝበሃል ከዓኒ እቲ ቀንዲ መልእኽቲ ክሕልፍ ዝደሊ ኢሳያስ ሲ ካብ ኣቦታትና ዝተምሃረ ይኮነ ዋላ ገለ ዝኾነ ጅግና ኣይኮነ ማለት እዩ። ነቶም ጀጋኑ ዝተምሃሩ ኣቦታትናን ኣነ በቃ ስማርት እየ ኢሉ ዝቕተል ቀቲሉ ገለ ኢሉ ኣታሊልዎም እዩ ማለት እዩ። ነዚ ክንእመን ኣለና። ተታሊሎም እዚ ንባዕሎም ተታሊሎም ሲ ህዝቢ ሙሉእ እውን ኣብዚ ውድቀት እዚ ኣብዚ ደረጃ እዚ በፂሕና ኣለና ብሓደ ኢሳያስ ማለት እዩ። ወይዘሮ ኤልሳ፣ ህዝቢ ኤርትራ ካብዛ ሕጂ ትኸፍእ ዘላ ግዜ የለን። እንታይ እዩ ኮይኑ ዘይተላዕለ እቲ ምኽንያት? እንተኮይኑ እዩ ኣብ ኤርትራ ለውጢ ክመፅእ ዘይብገስ ዘሎ ህዝቢ ኤርትራ ብናትክ ግምት? ብናተይ ግምት ኣይኮነን፣ ዋላ እውን እንተ ሓቂ ምትእምማን ኣይገበርናን ዘለና፣ ኣይተኣማመናን ዘለና ነንሕድሕድና። ምትእምማንና ጎዲሉ ስለ ዘሎ ብሓባር ክንሰርሕ ኣይከኣልናን ዘለና። ስኻ ዶ ኣነ ዶ ኣክንዲ ተማላላእቲ ንኸውን ነንሕድሕድና። ኣነ ስጋብ እዛ ሕጂ ሰዓት እኮ ነስርዓት ኣይገጠምናዮን ኢለ እየ ዝኣምን። ስለምንታይ? ነንሕድሕድና ኢና ንቃለስ፣ ነንሕድሕድና ኢና ንቃለስ ዘለና። እቲ ውሽጢ ዘሎ እውን ኣነ ከምቲ ኩሉ ግዜ ዝብሎ እሱ እዩ፣ እቲ ምትእምማን እዩ ማለት እዩ። እቲ ኩሉ ግዜ እዚ ሰብ፣ እዚ ስርዓት እዚ ነዚ ኣብዚ ደረጃ እዚ ክንወድቕ ደድበቆለ መንእሰይ ንሳዋ እንዳወሰደ ምስ ዘይትፈልጥዮ ምሳኺ ማለት ሲ ዝኾነ ምልዕዓል ክትገብሪ ከለኺ እኮ ዝኾነ ኮመን ነገር ክህልወኪ ወይ ደቂ ገዛውቲ ክትኮን ኣለኪ ወይ ደቂ ዓዲ ክትኮን ኣለኪ ገለ ኖ ዘተኣማምነኪ ነገር ሲ ክህልወኪ ኣለዎ፣ ክትፋለጥ ኣለኪ። ደሎ እቲ ሽግር ግን ነፍሲ ወከፍ ሳዋ መንእሰይ እዩ ኖ፣ መንእሰይ እዩ ቀላሲ ናይ ዝኾነ ለውጢ ማለት እዩ። ክንዲ ተኣማሚንኪ ናብቲ ቃልሲ ክስታይ ትገብሪ፣ ምስ ዘይትፈልጥዮም ኣብ ሳዋ ይወስደኪ፣ ገለ ይወስደኪ፣ ብኸምኡ ነንሕድሕዱ ምትእምማን ስኢኑ ኣሎ። ንምንታይ? ኣብ ውሽጡ እውን ናይ ጸጥታ ናይ ባዶ ሰለስተ ዝፍነው ኣሎ ገለ ኔርናዮ እንዲና። እቲ ህዝቢ ልዕሊ ዝኾነ ከዓ ፍርሂ፣ ፍርሂ እዩ፣ በቃ ፍርሂ እዩ። እዚ ሰብ እዚ፣ እዚ ስርዓት እዚ ከም ትረኣኽዮ 360 ቤት ማእሰርቲ ሰሪሑ ንዝኾነ ዝተዛረበ ኣብ ጎዳጉዲ የእትዎ እዩ። እቲ ፍርሂ ከዓ ኣነ ክሓስቦ ከለኹስ ሓደ ሰብ መይቱ ከሎስ ንሞት ይፈርህ። ህዝቢ ኤርትራ ካብዚ ሕጂ ወሪድዎ ዘሎስ ሕጂ ከም ንሰምዖ ዘለና ክልተ ወርሒ ልቺ የለን፣ ማይ የለን፣ ምግቢ የለን። ምስቲ ሕጂ ዘሎ እገዳታት ዋላ እውን እቲ ስርዓት ነጊሩና እዩ። ይጸልውን እዩ ክበሃል ኣይከኣልን እዩ፣ ይጸልው እዩ፣ ከቢድ እዩ ይብል ይብል ኣሎ ኖ፣ ከቢድ ነገር ይመፅእ ኣሎ ከም ዝመፀ ዋላ በዞም ደገፍቱ ንሰምዕ ኣለና። ጀሪካን ስደዱ ዶ ከምዚ ዶ ክልተ ወደብ ሒዝካሲ ጀሪካን ስደዱ ኢሎም ዘተባብዑ ንሰምዕ ኣለና ማለት እዩ። እቲ ኩነታት እንዳኸበደ ክኸይድ። እዚ ድምፂ ራድዮ ኤረና እዩ። ህዝብስ ፈሪሑ እዩ ነቲ ስርዓት ዘይቃወሞ ዘሎ ድዩ ክትብሊ ዘለኺ? ኣይኣመኖን ድዩ ኸ? ከም ዋሕሱ ከም ተኸላኸላዩ ኣይሓስቦን ኣሎ ንመንግስቲ ኤርትራ? ብፍላይ ኣብዚ እዋን እዚ ኣብዚ ኩናት ኣጋጢሙ ዘሎ ብሓይሊ እዮም ዝዋግኡ ዘለዉ እዞም ኩሎም። ማለት ኩናት ርኢናዮ እንዲና፣ ወታደራት ናይ ኢትዮጵያ ንሪኦም ኣለና፣ እቶም ዘይደልዩ ክዋግኡ ዘይደልዩስ ንሪኦም ኣለና። እቲ ብወገን ኤርትራ ዘሎ ግን ሲ ብሓይሊ እዩ፣ ከይኣመነ እዩ ዝዋጋእ ዘሎ ክንብል ንኽእል ዲና? ኣነ ብወገነይ መቸም ስጋብታ ዝፈልጣ ዋላ ሓደ ክልተ እውን ኢንተርቪው ገይሮም ዝሰማዕናዮም ወተሃደራት ናበይ ይኸዱ ኣለዉ ካይፈለጡ እዮም ሃንደበት ኣብ ኩናት ኣቲና እዮም ዝብሉና ዘለዉ ማለት እዩ። ከምኡ እውን እወ ዝተማረኹ ኣብዚ ናይ ዓርቢ ሓርደት ኣብ ገለ ዝሰማዕናዮ ሲ ኣይፈለጥናን፣ ከምዚ ኢሎም ኣንቀሳቒሶምና ሃንደበት ኣቲና እዮም ዝብሉ። ብዙሓት ሓይልታት ተጋደልቲ ዝነበሩ ካልእ እውን ከዓኒ ካብዚ ኩናት እዚ ኣይንኸይድን፣ ንዓና ዝምልከት ውግእ ኣይኮነን፣ ካብ መሬት ኣይሓልፍን ኢሎም ከማን ብዙሓት ተኣሰሩ ከም ዘለዉ እውን ይፈልጥ እየ ማለት እዩ። ብቐረባ ዝፈልጦም ብዙሓት እውን ኣለዉ ማለት እዮም። ሓደ ክልተ ከዓ በቲ ዝበሃል ሰኺሮም ከምዚኦም ኣብዚ ደገ ንሪኦም ዘለና ህግደፍ ነዚ ኩሉ ኣብ ዲሞክራሲያዊ ዓዲ ኩሉ ሓበሬታታት ኣብ ዝረኽብሉ ዓዲ እንዳነበሩ ከማን ዝፀመሙ ሰባት ንርኢ ኣለና እንዲና። ከምኡ እውን ኣብቲ ሰራዊት እውን ከምኡ ዝፀመሙ ሰባት ኣይሰኣኑን እዮም፣ ብድሌቶም ኣይዋግኡን እዮም ክብለኪ ይክእልን እየ። ግን እቲ ማጆሪቲ እየ ክዛረብ ዝኽእል፣ ፈትዩ እዚ ኩናት ኩናተይ እዩ ኢሉ ይኣቱ ኢለ ኣነ ኣይኣምንን እየ ማለት እዩ። ደሓር ከምቲ ዝበሃል እቲ መራሒ ይመርሕዎ ይቕልስዎ ይኾኑ እምበር እቲ ውግእ ከምቲ ዝበሃል ንሕና ኣይረኣናዮን ዘለና ስጋብ ሕጂ። እቲ ኣብቲ ውግእ ስጋብ ክንደይ ኢንቮልቭ ኮይኖም እዮም፣ ስጋብ ክንደይ ሓቅነት ኣለዎ ብጭብጢ ዝረኣናዮ ነገር ሲ የለን ማለት እዩ። ወይ ብብዝሒ ተማሪኾም ወይ ብብዝሒ ከምዚ ኢሎም ሲ ኣይረኣናን ማለት እዩ። እንድዒ ርኢኽ እንተኾንካ ኣነ ኣይረኣኹን። ድሕሪ እዚ ህወሓት ሚሳይል ናብ ኤርትራ ምትኳሶም ብፍላይ መንግስቲ ኤርትራ እቲ ዝብሎ ዝነበረ ወያነ ክወረኩም እዩ፣ ወያነ ክመጽእ እዩ፣ ወያነ ንኤርትራ ክጎብጥ እዩ ዝብል ሓደ ከም መረጋገጺ ኮይንዎ ህዝቢ ኣብ ጎኒ መንግስቲ ኤርትራ ኮይኑ ይድግፎ ኣሎ ዝብል ሓበሬታ ኣሎ። ብዛዕባ እዚ እንታይ ርእይቶ ኣለኪ ወይ ትፈልጥዮ ሓበሬታ እንታይ ኣሎ? እወ፣ ማለት እቲ ህዝቢ ኤርትራ ሓደ ነገር ኣሎ ክፍለጥ ዘለዎ። ማለት ጸላኢ መጺካ፣ ሕጂ እውን ከቢዱና ዘሎ ንሕና ከም ደለይተ ፍትሒ እቲ ነገር ንሕና ብንሕና ስለ ዝኾንና ኢና ከምዚ ኢልና ተገማሚዕና ዘለና እምበር፣ ጸላኢ መጺካ ክበሃል ከሎ ብሓንሳብ ሓቢሩ ነቲ ጸላኢ ከም ዝገጥሞ እቲ ታሪኽ ምስክር እዩ ማለት እዩ። ዋላ ነቲ ንናጽነት ዝተገበረ ቃልሲ፣ ድሒሩ እውን ንልኡላውነት ዝተገበረ ቃልስስ ምስክርነት እዩ ማለት እዩ። እቲ ህዝቢ ኤርትራ ኣብቲ ሃገሩ ዝመጽእ ብሓንሳብ ሰሚሩ ክቃለስ ከም ዝኽእል። ኣነ ዝብል ዘለኹ ኣብቲ ዶብ ዝተገበረ ቃልሲ ኣይነበረን ወይ ብድሌት ይዋግኡ ይነበሩን ክብለኪ ይክእልን እየ። እቲ ሓፈሻዊ ግን እቲ ምስ ኣብይ ወጊንካ ዝግበር ቃልሲ ግን ስጋብ ክንድኡ ሙሉእ ወተሃደር ናይ ኤርትራ ደጊፎሞ ይዋግኡ ኣለዉ ኢለ ኣነ ኣይኣምንን እየ ማለት እዩ። ስለምንታይ በቶም ምሩኻት ዝሰማዕናዮ እውን ሲ ከም ዝበልኩኺ ኣቐዲመ ካይደግሞ፣ ሓደ እተማረኸስ እወ ብድሌተይ እየ ክዋግኣኩም መጽየ ክብል ኣይትጽበየን ኢኻ መቸም። እወ ማለት ኣነ ኸዓ በቲ ዝሰማዕክዎ ከምኡ እንደ ክብል ዝኽእል። ስለዚ ከምኡ እዮም ኣነ ነቲ ስርዓት ደጊፍዎስ ብዛዕባ ኣብ ኢትዮጵያ ጉዳይ ይምልከተና እዩ ኢሉስ ንሓደ ሚእትን ገለን ሚልዮን ዘለዋ ህዝቢ ኣነ ንሕና ከይድናስ ከነድሕና ኢና ክንመተላ ኢና ዝብል ወተሃደር እንድሕር ኣልዩ ኣብ ኤርትራ ጥዕና የብሉን እየ ዝብሎ ማለት እየ። ነቲ ህዝቡ ከድሕን ዘይከኣለ፣ ነቲ 30 ዓመት ተቓሊሱ 30 ዓመት እውን ኣብ ሽግርን ኣብ ናይ ኢሳያስዝም መግዛእትን ዘሎ። እታ ፖለቲካ ትከታተልያ ተሊኺ እታ ሓበሬታ ወያነ ብስልጣን ከይምለስ እሞ ወያነ ብስልጣን እንተተመሊሱ ከዓ ንኤርትራ ክወራ ስለ ዝኾነት እያ ትበሃል ዘላ። እዚኣ ከዓ ብዙሓት ጭብጥታት ኣለና እናሉ ይመጎቱና ኣለዉ ብዛ ሰዓት እዚኣ። ሕጂ እዚስ ሓደ ከም ምኽንያት ደይኮነን እየ ክብል ደልየ ኣነ። እዚስ ሓደ ከም ምኽንያት ደይኮነን ህዝቢ ክለዓል፣ ህዝቢ ክለዓል። ንስኺ ከም ሓንቲ ኣብ ሓደ ፖለቲካዊ ውድብ ከም ሓንቲ ኣባል ማእከላይ ባይቶ ኣብቲ ቅድሚ ዓመት ኣቢልና ዝገበርናዮ ኣነ ንስኽን ቃለ መጠይቕ እውን ኣብ መሬት ወሪዶም ዝቃለሱ ዝዋግኡ ከም ዘለዉኹም መንእሰያት ሓቢርክኒ ነይርኪ። እዚ ከምቲ ዝድለ ዘይማዕበለሉ ምኽንያት ሲ እቲ ካልእ ዝማዕበለ ኩነታት ኣብ ውሽጢ ኤርትራ እምበኣር ጸላኢ ኣለና እዩ፣ ሓቁ እዩ መንግስቲ ኤርትራ ዝብል ኣተሓሳስባ ኣይማዕበለን። እወ፣ ማለት ኣነ በቲ ናተይ ኣንግል እንደ ክሪኦ፣ በቲ ኣነ ደዊለ ንኤርትራ ብዝረኽቦ ሓበሬታ ብገለ እንደ፣ እቲ ቃልሲ ኣብ ትግራይ ዝነበረ ከምቲ ዝግባእ ዘይማዕበለሉ ምኽንያት፣ ከምቲ መጀመርያ ኣነ ከምኡ ክብለኪ ከለኹ ሲ፣ ናይ ትግራይ ሓይልስ ኣብ ቦትኡ እዩ ነይሩ ማለት እዩ። ሶ ተስፋ ነይሩና ማለት እዩ። እቲ ባይታ እውን እቲ ተዓሊም እቶም መንእሰያት እቲ ኣብኡ ዝነበረ መዓስከር ኣይፈረሰን ነይሩ፣ እቲ ደንበ ፍትሒ እውን ኣብኡ ነይሩ ማለት እዩ። ሕጂ ተስፋ ነይሩና፣ ከምቲ ሽዑ ግዜ ዝነገርኩኺ ብኩሉ ክተሓጋገዙና ንሕና ከዓኒ ቃልስና ክንገብር ተስፋ ነይሩና ማለት እዩ። ድሒሩ ዝመፀ ግን ርኢኹሞ ኢኹም፣ ሙሉእ ትግራይ እውን ተቆፃፂሮማ ነይሮም። ንባዕሎም እውን እቲ ኣሎ ዝበሃል ናይ ትግራይ ሓይሊ ዘይተቋቋሞ ነቲ ዝመፀ ሓይሊ ሲ በቲ ናህና በቲ ውሑድ ናይ ደንበ ፍትሒ ክቕፅል እዩ ጠጠው ኢሉ ዝግምት ሰብሲ የለን። ብከምኡ ተሃስዩ ዝነበረ ማለት እዩ። ስቲል ሕጂ እውን ኣሎ ይበሃል፣ ከምቲ ዝድለይ ግን ኣይኮነን ማለት እዩ። እቲ ሓይሊ ኣሎ እኮ ሕጂ እውን ናይ ደንበ ፍትሒ ሓይሊ ውሽጢ ኣሎ፣ ግን ከምቲ ዝድለይ ይኸይድ ደሎ ዝብል ሕቶ እዩ ክምለስ ዘለዎ። ነዚ ስርዓት እዚ ነዚ ዲክታተር ከ ዝገጥም ድዩ ኢልና ክንሪኦ ዘለና ማለት እዩ። ብከምኡ ፊት ንፊት ገጢምካ ዲ ክኽየድ ዝከኣል ዝቃልሲ በቲ ናተይ ኣናብባ ማለት እዩ። ኣነ ዝብል እቶም ውሑዳት ነቲ ሲስተም ራን ዝገብርዎ ዘለዉ ስጉምቲ ክውሰደሎም፣ ብፍላይ ኣነ ተጋደልቲ ማሕበር ገይሩ ክበሃል ከሎ ኣነ እሱ እየ ዝፅበይ ማለት እዩ። ነቲ ሲስተም ንሕና ነቲ ወተሃደር ተራ ደይኮና መሬት ሓራ እንዳውፃና ደይኮነስ ነቲ ሲስተም ራን ዝገብሩ ዘለዉ ከም በዓል ኢሳያስን ትሕቲኡ ዘለውን ስጉምትታት እንዳወሰድካ ከምዚ በዓል ሱዳን ዝገበርዎ ህዝቢ ክለዓል ንምግባር እዩ። ህዝቢ ኣነ እርግፀኛ እየ ህዝቢ ኤርትራ ሲ እዚ ስርዓት እዚ ደጊፍዎ ፈትዩ ፅቡቅ ኣሎ፣ ምስዚ ትግራይ ዝገብሮ ዘሎ ውግኣት ከማነይ ደጊፍዎ እኸይድ እዩ ኣይብልን እየ ኣነ። ንምንታይ እዚ ኣብ እቲ ህዝቢ ኤርትራ እኮ ዝደገ ዘሎ እዩ። ዝደገ ዘለና ንሕና እቲ ዝበዝሕ ውሑዳት ልዕሊ ዓቐን ስለ ተዛረቡ ኣርባዕተ ሓሙሽተ ዝኾኑ ኣብዚ ሶሻል ሚድያ ናይ ህግደፍ ኣይትረኣይ። እቲ ዝበዝሕ ማጆሪቲ ህዝቢ ኤርትራ ግን ነዚ ውግእ እዚ ምስ ትግራይ ዝግበር ዘሎ ኣብ ትግራይ ዝግበር ዘሎ ግፍዕታት ዘየድሊ ነገራት ንሕና ክንዲ ሚእትን ገለን ህዝቢ ዘለዋ ኢትዮጵያ ብናህና ብክንደይ ኩናትን ክስታይን ዝተዋሳቆለ ህዝብና ንኢትዮጵያ ከድሕን ኢሉ ህይወት ከሕልፍ ዋላ ክስንክል ዝኾነት ዋላ ነገር ከነጥፍኣሉ ይደሊ ኢለ ኣይደልይን እዩ። እዚ ንሪኦ ዘለና ኢና። ረብሓ ኣለና እኮ እዮም ዝብሉና ዘለዉ። እቲ ሓበሬታ ከምዚ ንሰምዖ ዘለና ወያነ ንኤርትራ ናይ ምውራር መደብ ስለ ዝነበሮ ፀረ መጥቃዕቲ ኢና ንገብር ዘለና እዮም ዝብሉ ዘለዉ። እሶም ዳ እንታይ ደይብል ኢሳያስ ሕጂ ሲ እንታይ ይብለና ኣሎ? ኢሳያስ ዳ እሞ እኮ ክብል እዩ ማለት እቲ ሓቂ ኣብ ባይታ እየ ዝብል ዘለኹ እምበር ኢሳያስ እኮ ነብሱ ከድሕን ትማሊ ትማሊ ንሕና ጉዳይና ባድመ ኣይኮነን ኢሉ። እንድሕር ኣብዚ ሕጂ ኢንተርቪው እንድሕር ርኢኽዮ እኮ ዋላ ስግኣትና ንብሎም ዘለና ሲ ኩሎም ወላ ሓደ ስግኣት የብልናን ኣዳኺምናዮም ኢና ይብል ኣሎ። ድሕሪ ስግኣት ደይብልና እንታይ ክኸውን ዘለዎ እሞ ኣብ ኤርትራ ዝብል ሕቶ እዩ ዝመፅእ ማለት እዩ። ከምኡ ኢሉና እኮ ኢሳያስ። ንገድ ነገዳይ። ኤግዛክትሊ ከም ግብእቲ ሲ ኢሳያስ ኢልዎ ኢልና ከም 10 ግዜ ግን ይለዋወጥ እዩ እቲ ባህሪኡ ናቱ። ትማሊ ዝተዛረቦ ይደግሞ ኣይደግሞን እዩ። ትማሊ ዝሃበካ ተስፋ ሎሚ ኢሳያስ ብዝብሎ ጥራይ ዘይኮነ እቲ ዝኸይድ ዘሎ ምዕባለታት ኣብቲ መሬት እውን ትከታተሎ እንዲኻ። እዞም ክልቲኦም ሓይልታት ህወሓትን ህግደፍን ሓዲኦም እዩ ክነብር ዝኽእል ኣብዚ ቀርኒ ኣፍሪቃ። ብኦም ዝቃለሱ ዘለዉ ተሰማሚዖም ዘይኮኑስ ሓደ ነቲ ሓደ ከጥፍኦ ዘሎ፣ እቲ ሓደ ነቲ ሓደ ከጥፍኦ ኣሎ። ፍሉጥ ኣጀንዳ እዩ። ብወገን ናይ ትግራይ ኤሊት እንተሪኢኽዮ ከዓ ኤርትራ ወይ ኤርትራውነት ከም ሽግር ይርእይዎ ኣለዉ። እዚ እውን ሓደ ፋክት ኣሎ፣ ሓደ ሓቂ ኣሎ ኣብቲ መሬት ይነግሩና ኣለዉ ተደጋጋሚ። ኤርትራውያን ዘይኮኑ ሽግርና ኤርትራውነት እዩ። ትግራይ እዛ ሕጂ ዘላ ትግራይ ዘይኮነት እታ ካልእ ትግራይ እያ ነይራ፣ ንዓኻ ክንመልሳ ኢና ይብሉ ኣለዉ። ማለት ብዝተፈላለየ መገዲ ዝመፅእ ዘሎ ዋላ ካብቶም ንኣሽቱ ግደፍዮም፣ ካብቶም ዓበይቲ ዘይኮኑስ ዋላ ካብዞም ንኣሽቱ ተጋሩ እውን ሕጂ ንሰምዖ ዘለና ንኤርትራ ከም ሃገር ዝቕበል ኣተሓሳስባ ኣይኮነን። እዚ ስግኣት ኣይኮነን ድዩ ንኤርትራ? ኢሳያስ ጥራይ ድዩ ስግኣት ዘለና ኤርትራውያን? ንኢሳያስ ከም ሓደ ሽግር ንበይኑ ነይነቐምጦ? ካልእ እዚ ናይ ግዳም ሽግር ከ ብወገንኩም ንኣብነት ሕጂ እቶም ብፍላይ ኣክቲቭ ኣብዚ ናይ ደንበ ተቃውሞ ዘለኹም ሲ ስለምንታይ ኢኹም ከም ሽግር ከ ዘይትርእይዎ ነዚ ናይ ግዳም ብፍላይ ተፃብኦ ናይ ተጋሩ፣ ናይ ኤሊት ተጋሩ፣ ናይ ኩሎም ናይቲ መስኪን ህዝቢ ትግራይ ዘይኮነ ናይቲ ህዝቢ ትግራይ ብሓፈሻስ ኤሊት ተጋሩ ከ ንኤርትራ ስግኣት ኣይኮንዋን ድዮም? እሱ እንደ ድብል ዘለኹ ኣነ እሞ እንድሕር ሓረጉ ሓፍተይ ሒዝክኒ እኮ ኣነ እንታይ ይብል ኣለኹ መስለኪ? እቲ ቃልሶም ነዚ ስርዓት እዚ ስለ ዘዳኽመለይ ሓጋዝየ እዩ፣ ኣይቃወሞን እየ። ሓደ ነገር ከዓ ብሞራላውን ሕልናውን ከዓኒ ኣብ ትግራይ ዝግበር ዘሎ ብምሉኡ ኣብ ልዕሊ ህዝቢ ይኹን ኣብ ዘይ መሬትና ከድና ንሞቶ ዘለና እውን ናይ ካልእ ሕቶ ካይተለዓለ ኣብ ዘይ መሬቱ ከይዱ ዝሞት ዘሎ ኤርትራዊ ከማን ይቃወሞ ማለት እዩ። እቲ ኣብ ትግራይ ዝግበር እውን ኣነ ፍጹም ይቃወሞ ማለት እዩ፣ ኣይቅበሎን እየ። ግን እቲ ትብልዮ ዘለኺ ብኤሊታት ተጋሩ ግን ስግኣት እዩ። እንታይ ይብሉና ኣለዉ? መፂኦም፣ እቲ ባእሲ ዘሎ ኤርትራውነት እዩ፣ ኣምሓራውነት እዩ፣ ገለ ይብሉ ማለት እዩ። ብዓብዩ እውን ንሕና ብትኹረት ክንሪኦ ዘለና ከም ኤርትራውያን፣ እዚ ኣብ ትግራይ ዝኣተወ ሓይሊ ሓደ መዓልቲ ኣምሓራይ ከምዚ ገይሩና ክብሉ ኣይንሰምዖምን ኢና ዘለና። ኣራዊት ሰራዊት ኤርትራ፣ ኣራዊት ሰራዊት ኤርትራ። ኣብዚ ኣነ ማለት እቲ ሰብ ብዙሕ ክስታይ እዩ ኮይኑ ደሎ። ንምንታይ ኣብዚ ኩነታቶም፣ ንምንታይ ተንኪፍክዮም ገለ ገለ ኢሉ ህውሕ ይብል እዩ። ኣይኖ በዚ ዘረባ እዚ እውን ከምኡ ክብል እየ። ከስምረላ ዝደሊ ኣብ ልዕሊ ትግራይ ዝወረደ ዝኾነ ነገር ብሞራላዊ ብሕልናዊ ኣይቅበሎን እየ፣ ኣይድግፎን እየ። ግን እቲ በቲ መሪሕነት ዝበሃል ዝዝረብን ዘሎ ግን፣ ኣምሓራይ ከ እንታይ ገይሩ ኣብ ትግራይ ኣትዩ? ሓደ መዓልቲ ኣይንሰምዕን ኢና ዘለና። እንታይ ሜሴጅ ክሓልፍ ስለ ዝተደለየ እዩ ኩሉ ገበናት ኣብ ልዕሊ ኤርትራ ዝስከም ዘሎ? ኣነ ካብታ ዛንታ ናይ ሞናሊዛ እኮ ክትርድእዮ ትኽእሊ ኢኺ። ክንደይ ግዜ መልሓስ ተቐይሩ ንናይ ኤርትራ ሰራዊት ንምጥቃዕ። እወ፣ ሕጂ እንታይ ክብል ዝደሊ ዘለኹ መሲልኪ? እወ፣ እንተዘይትንውንወኒ መን መጽደፈኒ ዝበሃል ኣሎ። ብቐንዱ ናብዚ ነገር እዚ ዘእትወና ዘሎ፣ ናብዚ ገበን እዚ ዘጨማልቐና ዘሎ ኢሳያስዝም እንድዩ። ቀዳማይ ጸላኢና እሱ እዩ። ግን ድሒሩ ምስ መጸ እውን ኩሉ ገበናት ናብ ኤርትራ ይስከም ኣሎ። ዋላ እውን ኣብ ተጋሩ ከዓኒ፣ ጻድቃን ሕጂ ኣብቲ ቃልሲ ከሎ፣ ኣብቲ ጉድጓድ ከሎ ኣነ ልኡላውነት ኤርትራ ይኣምን ኢሉ፣ ደሓር ግን ዓሰብ የወሎ ነው ኢሉና ማለት እዩ። እንታይ መልእኽቲ ይሕልፈልና ኣሎ? ባዕሎም እውን እዞም ዝተፈላለየ እቲ TDF ተባሂሉ ቆይሙ ዘሎ ናይ ትሽዓተ ውድባት እዩ ማለት እዩ። ሕጂ እዚ ናይ ትሽዓተ ውድባት ሲ ገለ ባይቶና ዝበሃል ሲ ፍርቂ ኤርትራ ናብ ትግራይ ዘእተወ ዝብል እዩ። ገለ ከዓ ኢትዮጵያውያን ኢና ዝብሉ እዮም። ገለ ከዓ ንሕና ስልጣኔና ክንመልሶ ኢና ገለ ዝብሉ እዮም። ሕጂ እዚ ሓይሊ እዚ ኣትዩ ነናቱ ሕልሚ ከተግብር ኣብ ኤርትራ እውን ከቢድ ክስታይ እዩ ማለት እዩ፣ ሽግር እዩ። ስለዚ ነዚ ኩሉ ስግኣታት ንሕና ክንኣሊ እንድሕር ኮይንና ቃልስና ባዕልትና ክንቅልሶ ከለና ጥራሕ ኢለ እየ ዝኣምን ማለት እዩ። ቃልስና ከዓ ካብ ካልኦት ዝቐለለ እየ ዝብል። ንምንታይ? ብውሕዳት ራን ዝግበር፣ ነቲ ሲስተም ራን ዝገብርዎ ዘለዉ በጻብዕቲ ዝቁጸሩ ምእንቲ ርእሶም ጸቢቦም ዘለዉ እዮም። ነዚኦም ስጉምቲ ወሲድና ነባሪ ሰላም ምስ ጎረባብትና እንተስፈና እዩ ዝሓይሽ እየ ዝብል። ማለት ነቲ ምሁራት ንዓንተቦ ጀሚረዮ ነይረ። እንታይ ንርኢ ኣለና ኣብቲ ጎረባብቲ ከምቲ ትርእዮ ዘለኺ ብድፍረት ኤርትራውነት እዩ ስግኣትና ዝብል እንድሕር ዘረባ ይመጽእ ኣሎ። ኢሳያስዝም እውን ነቦታትና ትማሊ ካብኦም በሊሑ ተማሂሩ ኣይኮነን፣ ግን ሎቕመጽመጽ እንዳበለ ኣብዚ ደረጃ ኣብጺሑና ኣሎ ማለት እዩ። ተታሊሎም ማለት እዮም። እዚ ኣብይ እውን ዝበሃል እዚ ነዞም ኣብዚ ግዜ እዚ ዘለዉ ከም ናቱ መሰትኡ ዘለዉ ኤርትራውያን ምሁራት ኣነ ካባኹም ስማርት እየ፣ ዲፕሎማሲ ሰሪሐ ደ ምስ ኢሳያስ ኣቢለ ደ ቀይሕ ባሕሪ ከምልስ እየ ይብል ኣሎ። ናትና ምሁራት ናትና ኤሊት ከ እንታይ እዩ ተረኦም ኣብዚ? ከም ትማሊ ከም ኣቦታትና ተታሊሎም ድዮም ወይ ብስቕታ ድዮም ክኸዱ? በዚ ዝበሃል ዘሎ ናይ ተጋሩ ኤርትራውነት እዩ ጸገም እንዳተባሃለ ኸ ታሪኽናን ክስታይናን ከም ዘይነበርና፣ እዚ ህዝቢ እዚ ኣፍሪካ ብምሉአን ብመግዛእቲ ተገዚኤን ፍራንስ ዝገዛእቶ ፍራንስ ይዛረብ ኣሎ፣ እንግሊዝ ዝገዛእቶ እንግሊዝ ይዛረብ ኣሎ። እዚ ህዝቢ ኤርትራ ግን ን50 ን60 ዓመት መግዛእቲ ቋንቋኡን ክብርታቱን ዓቂቡ ዝነበረ ህዝቢ ክነሱ ኣይኮንካን ንስኻ ንሕና ኢና ይበሃል ኣሎ ኖ። እንታይ እዩ እቲ ናይቲ ምሁር ኤርትራዊ ተራ? ነዚ ዝወደቐ ህዝቦም ከምቲ መሳትኦም ኣብይ ዝገብሮ ዘሎ ወይ ተጋሩ ዝገብርዎ ዘለዉ ማዕረ ማዕረ ጎዮም ዲፕሎማሲ ሰሪሖም ኤርትራ ከም ኤርትራ ክትቅጽል ከቐጽልዋ ድዮም ወይስ ከም ኣቦታትና ብስቕታ ንክብርታቶም ዋላ እንታይ እዮም ምክንያቶም ብስቕታ ተታሊሎም ከሕልፍዎ መሪፆም ዘለዉ? እሱ እዩ ሕቶይ ኣነ። ዝወደቐ ህዝቦም በቲ ዲፕሎማሲ ዝሰርሕ ዲፕሎማሲ፣ እቲ ካልእ ዝሰርሕ ክቃለስ ዝኽእል ተቃሊሱ ከልዕልዎ ድዮም ወይስ ከምዛ ሕጂ ስቕ ኢሎም ዘለዉ ካብ ፀወታ ወፃኢ ኮይንና ከምቲ ኢሳያስ ገይርዎም ዘሎ ነቦታትና እዩ ክኽየድ ዘለዎ? ወይስ ማዕረ ማዕረ ኣብይ ኣብ ናቶም ዕድመ እዩ ኣነ ስማርት እየ ዝብለና ዘሎ፣ ቀይ ባሕሪ ከምልስ እየ፣ ቀይ ባሕሪ የኛ ነች ይብለና ዘሎ? እንታይ እዩ ናቶም ኣብቲ ዕድምኡ ዘለዉ ምሁራት ናይ ኤርትራ፣ ኤሊት ናይ ኤርትራ ሲ እንታይ እዮም ዝብሉ ዘለዉ? ተጋደልቲ እውን፣ ተጋደልቲ ዝነበሩ ኣቦታትና ይኹን ካልእ እውን ሲ ብምርኩስ ካይተረፈ ተጋሩ ሲ ንሕና ሲ እቲ ዝነበረ ስልጣኔና ክንመልሶ ኢና ዶ ከምዚ ዶ ገለ ዶ ይብሉና ኣለዉ። ዲፕሎማሲ ይሰርሑ ኣለዉ፣ ህዝቦም ኣቢሎም ይገብሩ ኣለዉ። እሶም ከ እንታይ እዩ ተረኦም? እዩ ሕቶይ ማለት እዩ። ብመጠን እቲ ንኤርትራ ዘጋጥሞ ዘሎ ብድሆታት፣ ኤርትራዊ ግን ኣብ ክንዲ ዝእከብ ፋሕ ይብል ኣሎ። እሳ እያ እታ ጥቕሉል መልእኽቲ ክመስለኒ እሞ፣ ንሎሚ ኣብዚኣ ክንውድእ ኢና። እወ፣ ድዛልዮ ይረኸበን፣ ድዛልዮ ይረኸበን እየ ማለት ሲ፣ ክዛልዮ ኣለካ። ህዝቢ ውሕጅ እዩ፣ ክዛሊ ኣለካ። ነዚ ክዛሊ ዝኽእል ከዓ እቲ ኤሊት፣ እቲ ምሁር እዩ። ድህር ህዝብኻ ኣብ እንዳ ጓሓፍ ኣሎ፣ እንዳ ጓሓፍ ኬድካ ክብረተይ ካይበልካ፣ ገለ ካይበልካ፣ ካብኡ ከተልዕሎ ሊፍት ክትገብሮ ኣለካ እየ ዝብል ኣነ ማለት እዩ። ከም ኣነ ፃውዒተይ ሲ፣ እቶም ምሁራት ሲ ትማሊ ከም ኣቦታትና ዝተታለለ፣ ሎሚ ኸ ብኣብይን ብኤሊት ተጋሩን ዝኽየድ ዘሎስ ብኸምኡ ዲኹም ክትከዱ? ብስቕታ ዲኹም ክትሓልፍዎ? እንታይ ኢኹም ተራኹም ኣብቲ ዞባና ዝግበር ዘሎ ሓይልታት ሲ እንታይ እዩ ተራኹም? ኣይኖ ዝሓሸ ኣብዚ ሕጂ እዚ ውድባት ድዮን ገለ ድየን ዝበሃላ ነንሕድሕደን ከም ፓራሳይት እንዳተባታተኻ ዝኸዳ ዘለዋ ደይኮነ፣ እቲ ሓደ ብይኣክል ዝግበር ዘሎ ጌጋታት ክህልዎ ክእል እዩ፣ ዝሰርሕ ይጋገ እዩ። እዚ ብግሎባል ተባሂሉ ወይ ብይኣክል ዝካየድ ዘሎ ብዓቕሞም እቲ ዲፕሎማሲ ይኹን ገለ ይኹን ንዕኡ ከይነኣድክዎ ክሓልፍ ኣይደሊን እየ። ብዝተኻኣለ መጠን ከማነይ ነቲ ናይ ውድባት ሓይሊ ከማነይ ኣብ ሓደ ጽላል ክመጽእ ገለመለ ይሰርሑ ኣለዉ፣ ላዕልን ታሕትን ይብሉ ኣለዉ። ነዚ ከብሎ ኣይኮንኩን፣ ግን ከምቲ ዝግባእ ድዩ ደሎኸ? ከምቲ ዝግባእሰ ኣለና ዲና ኢለ እየ ከብል ዝኽእል። ንዕኦም ማለት ኣብዚ ሕጂ ግዜ ሲ ንዕኦም እየ ክጽውዖም ዝደሊ ማለት እዩ። እቲ ኤሊት፣ እቲ ምሁር ኤርትራ መንእሰያቱ ኣንቂሑ ወዲቡ እቲ ዝግብኦ ጽልዋ ኣብ ዓለም የድሊ ኣሎ ኣብዚ ሕጂ ሰዓት። እዚ ስርዓት እዚ ኦሮማይ ወዲቑ እዩ። ምእንቲ ርእሱ ማዕቐብን ብገለን ተሓኒቑ እዩ ዘሎ። ዝቐለለ እዩ ዘሎ ቃልስና። እንታይ ግን ክንሰምር ኣይከኣልናን ዘለና፣ ኣብ ሓደ ክመጽእ ኣይከኣልናን ዘለና። ፍልልያትና ገዲፍና ኣብታ ቀዋማዊት ኤርትራ ዝምለስ ሕቶታት ሕጂ ካየልዓልና ብዘየገድስ ኤርትራ ከም ኤርትራውያን ኮይንና ኣሊና ብሰላም ንነብረሉ ጽልዋና ኣብቲ ቀርኒ ኣፍሪካ ከዓኒ ምህላውና እዚ ህዝቢ እዚ ምሁር ከም ዘለዎ ኣለና ክብልዎ ክኽእሉ ኣለዎም እየ ዝብል ማለት እዩ። ኣባል ማእከላይ ባይቶ ሓድነት ንኤርትራውያን ንፍትሒ ወይዘሮ ኤልሳ ማረ ካብ ሕቡራት መንግስታት ኣሜሪካ ሚነሶታ፣ ክፍለ ሃገር ሚነሶታ። የቐንየለይ፣ ክብረት ይሃበለይ። ንሎሚ እዚኣ ክንውድእ ኢና እሞ ብኻልእ መደብ ክንራኸብ ተስፋ ገብር። የቐንየለይ ስለ ዝሃብክኒ ዕድል እቲ ዘለኒ ንህዝበይ ሓሳብ ክገልጽ፣ የቐንየለይ ይብለኪ ሓረጉ ሓፍተይ። ደጊመ የመስግነኪ። ኤርትራውያን ዝሓሸ ስራሕ ሰሪሕና ብኡ ክንዛረብ ተስፋ ኣለኒ። ክቡራት ሰማዕቲ ሬድዮ ኤረና፣ ንሎሚ ምስ ወይዘሮ ኤልሳ ማረ ዝገበርኮ ዕላል ኣብዚ ተወዲኡ ኣሎ። ዳግም ብኻልእ መደብ ክምለሰኩም እየ። ሰላም ቅነ። ሬድዮ ኤረና፣ ናጻ ድምጺ ኤርትራውያን።